ሰላም ከመይ ውዒልኩም ክቡራት ተኸታተልተይ ተሓንዲኹም ኣነ ሰላሚ እግዚአብሔር ይመስገን ከማይ ሰላም ትሉ በዓልቲ ሙሉእ ተስፋዬ ሓፍትኩም መረባና ሸር ላይክ ሰብስክራይብ ብምግባር ነዚ ቻናል ሓደስቲ ዝኾንኩም ኣተባብዑኒ ባርሎም መዓልቲ ሒዘዮ መፅየ ዘለኹ ጉዳይ ሓንቲ ሓፍትና እያ ብጣዕሚ እየ ተገሪመ ብጣዕሚ ካብ ዘገረመኒ እንታይ እዩ እቲ ዘጋጠማ ኩነታት በቃ ከምዚ ተዳለወ ነገር ይመስለካና ከምዚ ሕልሚ ይመስለካ እምበር ለከስ ኣብ ዝተፈላለዩ ዓድስ ወላ ብስዕዲ ንባዕሉስ ከምዚ ዓይነት ሰብ ኣሎ ኢልካ ንምግማት ብጣዕሚ ዝኸብድና እንታይ እያ ኢላ ንዛ ቆልዓ ቅድሚ እዚ ኩነታት እያ ንዓዳት እያ ያው ህዚ አዲስ አበባ እያ ትነብር ድሕሪኡ መጀመርያ ሓወይ ኣብ ከተማ ይቕመጥ ነይሩ መጀመርያ ኣቦይ ኣብ ስዕዲ ይቕመጥ ነይሩ ኣቦይ ኣብ ስዕዲ ምስ ተመለሰ ንሓወይ ንእሽተን ስራሕ ከፊቱሉ እቲ ሓወይ ከዓ ናይ ናብ ከተማ ኣውፂኒ ድሕሪ ታሻዓይ ክፍሊ ምስ ሓለፍኩ ትምህርቲ ምምሃር ኣብዮ እሞ እንዳ ጨጉሪ ኣውፅዮምለይ ንስዕዲ ከም ዘይከድ ገይሮም ብድሕሪኡ ካፍቲ ጨጉሪ ቤት መሊቆ ንስዕድያ መፅየት ብለኒ ዘቆልዓ ማለት እዩ ምስ መፀት እሺቱ እቲ መንገዲ ከከም ኩነታቱ ከም ግዜውን ይፈላለዩ ብሰላም ኣትየ ብሰላም ምስኣትኹ 6 ወርሒ ስራሕ ሲኢነ ኣብ ሳብያ ዝበሃል ቦታይ ኣትየ ኣብኡ ንሰፍር ነርና ካብኡ ንርያድ ክኸድ ኢለ እውን ኣብ ኮይ ስለ ዝነበራ ካብዚ ኣይትኸድን ሳይ ክትኾን ኢሉኒ ከይትሰዳ ኢሎምዎ ሓዋ ነባኣን ብድሕሪኡ እዛ ቆልዓ ክትብል ድሕሪ 5 ወርሒ ዓቕሊ ዋጋ በቕሊ ዝበሃል ድሕሪ 5 ወርሒ ናብ ስራሕ ከይዳ ምስ ከደት እቶም ገዛ ብጣዕሚ ተቐባቢሎምዋ ፅቡቕ ተቐቢሎምዋ በቃ ልክዕ እታ ሰበይቲ ሓንቲ እያ ጓላ 4 ወዳት ኣለውዋ 4ቲኦም ሰራሕተኛ መንግስቲ እዮም እታ ጓላ እውን ንሳ ክትኣቱ ከላ ተመርዕያ ኣብ ርያድ እያ ትቕመጥ ድሕሪኡ እዛ ቆልዓ እዞም ገዛ እዛ ሰበይቲ ልክዕ ከምታ ጓላ ገይራ ርያታ ብጣዕሚ ፈትያታ ንሳ ዝገበረቶ ንሳ ዝተሸለመቶ ንሳ ዝረገፀቶ ብጣዕሚ እየ ተገሪመ ኩሉ ነገር ትገብረላ ነይራ ካብቶም ደቂ ሓደ ያሲን ይበሃል ንሱ ናብ ዝተፈላለዩ ዓድታት ይኸይድ እዩ ሓዋ እንታ ሰበይቲ ከዓነ 18 ዓመት ንኢትዮጵያ ተመላሊሱ ኢትዮጵያ ከመይ ምዃና ኩላ ይፈልጣ እዩ ሓደ ግዜ ዝደለኽዮ ክንማለልኪ 40 ኪሎ ይፍቀደና እዩ ኢሎምኒ ነቦይ ሃድያ ከይተረፈ ሒዞም ከይዶም ኣቦይ ከዓ ንዓዲ ከርእዮስ ኣይደለየን ንኣዲስ አበባ ተቐቢልዎም ዓረብ ስለ ዝኽእል እቲ ዝደለኽዎ ንብረት ስለኣኽሉ ንኣዲስ አበባ ተቐቢልዎም እዞም ገዛ ከም ቤተሰብ ኢና ንቕመጥ ነርና ዝተሸለመቶ ዝረገፀቶ ንዳባ ክንከይድ መጀመርያ ይኹሪ ነይሮም ድሓር ግን ልክዕ ከምኣ ከኽብርን ጀሚሮም ድሕሪኡ ኣነ ናብ ካሊእ ገዛ ዳዓረብ ስለ ዘይከድኩ ኩሉ ተገዛውቲ ከምኡ ይመስለኒ ነይሩ ከምኡ ዝከናኸኑኻ ከምኡ ዝቐርቡኻ ከምኡ ዝገብሩልካ ይመስለኒ ነይሩ ድሕሪ 4 ዓመት ግን ኣብ 3 ዓመት ምስ ገበርኩ እንታይ ክትገብር ትሓስቢ ኢላ ተዛረበኒ ነይራ ሕልፍ ክትብልታ ሰበይቲ ገዛ ክገዝየ ወለደይ እውን ሓቂ ሕሽ ካብታ ስራሕ ጀመርኩላ ሓንቲ ቅርሺ እውን የጥፈለይ ባላ ናይ ምሽዋር እውን ኣይወሰዱለይ ዝተቐበልክዎ ናብ ኣቦይ ሰዲደሉ ኩለን መሬት ይገዝየለይ ሓንቲ ቅርሺ ዋላ ይተጠቐመ ዝሮ ኣብ 5 ዓመተይ ገዛ ይወድየ ሓንቲ ንማንም ኣይሃብኩን ናይ ምሽዋር ከይቀረየ ኣይከፈልኩን ኣብ 5 ዓመተይ ምስ ወዳእኹ ክውድእ እናሃለኹ ገዛ ጎዲልና እንተኢሎምኒ 500,000 ቅርሺ ልቓሕ ይብሉ ነይሮም ብልዕሊ ገሊኡ ይቕበሉኒ ገሊኡ ከዓነ ይኣብዩኒ ነይሮም ከምኡ እናበልኩ ዕላማ ክንተወዲኻ እንታይ ክትገብረ ክትብለኒ ነይራ ኢላ እታ ሰበይቲ ዕላማይ እንተወዲየ ደኣ ኩምርዖ ስቑኢለ ደማ ከነብር እየ ይብላ ነይረ ኢላ
بدحري سويت تاجزا ود مسفلت أنا سنود يدليك إيلاتا كم مسفلت ولا دنجيسا هاي مالت أنا كو كريستيانية أسلم وانت بلا نيرا كل جزء كرش خاف لك وسخك يثل النيرا نونا يخون النبلا صوت بالنيرا إلا بدحريو كم زي ما يخون مسلكوا بحنت ما تتغير سويتي طبعا غيرها دحري نكو يدويله خافت زنورة جزا خوص أمه كافت جزا قصام سلصغير لي كوز خمزلني نجيريه أكوي كعاي عن كفنن بتشا حدا نجر كي يجوروخي حما بحما كي ملس كأصل خام توز جبري أنا جنس أجمع يقولون جزا غير أيلوني جزا يغير دحري سويتي كومنا بالنامسينا ميلات النحريرة قصاي مسرعيات دنجيزة مسرعيات الشي خمزة بلا مستعذبة بدت إلى غيرات زيت فلت ياسن ود حريقة نجدة سافرة نجدة مسكدت نقول أنت راكم مدكاسة زيلا بين ودا بينتنا خمسة غيرنا فلتكو مع ساعة يمو مجم أفتو ساعات نسخوت زي زبها الحساب ينورن تسفى غريزة بتعمي تجأنيغة حدا نجر كم تحسبت يفريدة بحانت جيزي مخنياتو هاي حمشت عمت جيراتو زي تفلت محاد ودا فليا سكيرفتني بتعمي تجأنيغة بدحرو ينز ودا كم تازول كوا بدنبي حتيت قلبت حيزو مزيو كله غير الكيه إذا كخوتيه نحنا نفتوكينا أنا في الله يفكركيه إلو أبركا يودق بيننا خمزلنا مع صوت عاسينا خمزلنا تردي اللخو ويكي يقتلني ويبحيلو خيدفرني أنا ونكو بتعميز فتوكا كحسولو سلازل لخو ينبر بسرخة وزقز أخك وصق دليت يبليني لا حلفي لساني حيو بتشا نور كي جبركا كي تقاربني إليو نعلل لنا بدي يدويلو أدي خابت عمت حقوسا دويلات اللي أنا خطر رادا دوي لنبر يدي فكمبر كم زي تعبي الناس رقصني يعني ريلات النيلة دهري بمسيا سويتي الشخم زازولتا مع صوخفت مسبلة والعا زبالة خوصيلة أكوي تاكس غرب صنحن دويلة ناب غزاي كيدا بدحريو مسكتكو أب غزا شريحهم بق عزينا عرفنا اتراهبنا نكفت علتيا ناي كلنا شريحة غيرنا كن صراح أبورحي شو عدت جزا بزيحة أما برشامنا جزا نعديت تحيزاتيا الشيء تعسرت مع تطرحي بأسرة أنيحة هادسا مساعتنا يجمع سلزنور توم زنورنا يوم كلتين نيرنا حنت خاليتين أنا طرحينا أتينا ندسابة نابا حواتا أباير بورتو صرفو دك عدنا خوينوم نفالت إنا نجزأهم نخيد كم زا ودي لي زخد كي أزمسل نصوم خا كافتم حوات حدا مسانا نعدي خيد عد خيدنا أي من ما يتزاربنن كم زقمت أن جزانات أيوم بنور هاوني له حسنا يا ولدنا أنا وني صلاح هون هادي سابانا تمرعنا أبصو منا تمليسنا ورعدنا يودأن قالي ودخت لي مسيح سعدي يبلني قالي فقر حزواي يبلني بزح تزاريبهم أنا جن الشن بنسي بسرنا فقري أي حتى تنن بقى أبوي كعاشي تبهلنا مسيلوه تقعدادي مشو إلوه ودون صباينا يفلتو يمثلني أصبيو سلز فلطة أبوي كسعدنا مسأبدن بسلز فلطة أي عن قفوان عدي سابانا مسينا من تقولعت ولدنا شدش تعامتهم غيرهم ناو شعايم يخدلو
ብናይ ዓሞይ ጽቡቕ ነገር ዝመተመስረተ ኣብ ዓደይ እውን ጽቡቕ ይነብር ኣለኹ ኣነ ሓይሊ ሃልይኒ ዘይኮነ ሓይሊ ፈጣሪ እዩ እግዚአብሔር ዝሓዘልና ኩሉ ንናይ ባዕልና ኣለና ኣሕዋተይ ኣይትጨነቓ እንታይ ክኾን እየ ከመይ እኽል ኩሉ ዕደልቲ እዩ ዝነብር ንጥቕማ ጥቕሚ ክትብላ እውን ኣብ ዘይኮነ ይትእተዋ ኩሉ ዝሃበትኒ ሽልማት ሓንቲ ሒዘ ይወፃኹን በየመርዓኡ ኣሕዋታ ዝተመርዑ መዓልታዊ ሸንሸል እዮም ዝገዝኡለይ ነይሮም ጮና መዓልታዊ ዳርጋ ኣብ ዝወፃናዮ ሓድሽ እዩ ዝግዛእ ሳንዱቕ ሙሉእ እዩ ነይሩ ባልጃ ሙሉእ እዩ ነይሩ ኣነ ካብቲ ገዛ ግን ጥራሕ ዘባነ ወፅየ እዛ ገዛ የስሪሕ እምበር ምንም ሒዘ ይወፃኹን ኮበርታ ሻላ ቦይ ገዚኡ ፀኒሕ እምበር ካብ ስዑድያ ሓንቲ ንብረት ሒዘ ይመፃኹን ነዚ መስል ህይወት ታሪኸይ ኣነ ብፅቡቕ ናብራን ኣብ ጽቡቕ ህይወትን ኣለኹ ብሓይሊ ኣምላኽ ንዓይ ዝገበረ ይግበረልክን ኩልኹን ስደተኛታት ኣሕዋተይ ወድሓንክን ደስ ኢሉኩም ምዃን ተስፋ ይገብር እዚ ዛንታ እዚ ካብ ተቐማጢት ሓፍትና ኣዲስ ኣበባ እዩ ከም ዘለዎ እየ ተዛሪበኩም ወይ ከዓ ትጽሕፍ ኣንቢበልኩም እምበር ምንም የመሓየሽዎን ብጣዕሚ ግን ደስ ኢሉኒ ንዝኾነ ይኹን በቃ ባዕልና ዝሰራሕናዮ ባዕልና ዝፈጠርናዮ ዝመስለና ፈጣሪ ኩሉ ዘዘጋጀወልና ስለ ዘለና ናይ ባዕልና ዓቕሊ የድልየና ዘና ኣሕዋተይ ዘመሓተይ ንሎም ዝነበረና ቪድዮ ነዚ ይመስል ተፈቲኹም ሸር ላይክ ሰብስክራይብ ናገበርኩም ኣባራትዑ ንዞም ኣሕዋተይ ወዲ ኣለኹ ብጣዕሚ እየ ዘኽብረኩም